በስመ አብ ወወልድ ወመንፈስ ቅዱስ አሐዱ አምላክ ስከበርኩም ምእመናን ከመይ ቀኒኹም አሜን። ቅዱስ አምላክና ለዚህ ጊዜ ስለዘሃበና ስሙ ዘኸበረን ስተመስገነን ይሁን። ናይ ወላዲተ አምላክ በረከት ናይ ቅዱሳን ረድኤት ምስኩላትና ይሁን። ምንባር ምእመናን ከም ፍቃድ አምላክ ናይ ንስሐ ሕይወት ትምህርትና ሳልሳይ ምዕራፍ ካልኣይ ክፋል ንኸይነ ንስሐ ካብ ዝፍትኑና ነገራት ሓደ ብዘይዕላማ ምንባር ምዃኑ ክንምሃር ኢና። ንነቢያት፣ ንሐዋርያት፣ ንሊቃውንቲ ምስጢሩ ዝገለጸ ኣምላኽ ምስጢሩ ይግለጸልና። ብዘይዕላማ ምንባር ብንስሓ ኸይንነብር ብቅድስና ከይንነብር ካብ ዝፍትኑና ነገራት ሓደ እዩ። ይትረፍዶ ብክርስቶስ ክርስቲያን ብወልድ ውሉድ ተባሃለ ክርስቲያን ሓደ ሰብ እኳ ኣብዚ ዓለም ክነብር ከሎ ዕላማ እንተዘይብሉ ብናብርኡ ክሰልጦ ክሰምረሉ ክዕወት ኣይክእልን እዩ። ስለዚ ነፍስ ወከፍ ክርስቲያን ኣብ ዓለም ተዋሂባቶ ኣብ ዘላ ዘመን ሰብኣ ድዩ ሰማንያ ዘመኑ ብዕላማ ክነብር ከም ዝግብኦ ክንፈልጥ ይግብኣና እዩ። ብዘይዕላማ ዝነብር ክርስቲያን ብልማድ ዝነብር ክርስቲያን ይትረፍዶ ብንስሓ ብስግኡን ደሙን ብቅድስና ክነብር ብኻልእ ሕይወት እኳ ክሰልጦ ኣይክእልን እዩ። ስለዝኾነ ነፍስ ወከፍና ምእመናን ብዕላማ ክንነብር ይግብኣና እዩ። ናይ ክርስቲያን ዕላማ ድማ ብሓፂር ቃል መንግስቲ ኣምላኽ ምውራስ እዩ። ካልእ ነገር ተወሳኺ እዩ። ዕላምኡ መንግስቲ ኣምላኽ ምውራስ እዩ። ናይ ዘለዓለም ሕይወት ምርካብ እዩ። ምስ ክርስቶስ ምንባር እዩ። ቅዱስ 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 እናበልካ ከም ቅዱሳን መላእክቲ ንዘለዓለም ምስ እግዚአብሔር ምንባር እዩ። ናይ ክርስቲያን ዕላማ መንግስቲ ኣምላኽ ምውራስ እዩ። ናይ ክርስቲያን ዕላማ ነዚዩ ድማ ጐይታናን መድሓኒናን ኢየሱስ ክርስቶስ ስብከቱ ክጅምር ከሎ ኣብ ማቴዎስ ወንጌል ምዕራፍ 4 ፍቕዲ 17 መንግስተ ሰማያት ቀሪባላ ሞ ተነስሑ ዝበለና መንግስተ ሰማያት ቀሪባላ ሞ ተነስሑ። ስለዚ ዕላማና መንግስተ ኣምላኽ ምውራስ እዩ። መንግስተ ኣምላኽ ትውረስ ድማ ብንስሓን ብስጉኡን ደሙን እያ። ስለዝኾነ ነፍስ ወከፍና ናይ ንስሐ ሕይወት ክህልወና ይግባእ። ናይ ዕላማ ሰባት ክንከውን ይግባእ። ሓደ ክርስቲያን ብንስሓ ከይነብር ካብ ዝፍትኖ ነገር ሓደ ብዘይ ዕላማ ምንባር እዩ። ዕላማኻ ምርሳ እዩ። ዕላማኻ ዘይምፍላጥ እዩ። ዕላማኻ ምዝንጋ እዩ። ልቦናና ብኻልእ ናይ ዓለም ነገር ክትሓዝ ከሎ ካብዚ ዕላማና ክዕለ ኸሎ ሽዑ ካብ ንስሓ ንርኸብ ካብ ቅድስና ንወፅእ። ብልማድ ምንባር ናይ ስም ክርስቲያን ግን ናይ ክርስቲያን ተግባር ዘይብልና ሰባት ንኸውን፣ ናይ ክርስትና ፍረ ዘይብልና ሰባት ንኸውን። ስለዝኾነ ካብ ሓደ ብንስሓ ከይንነብር ዝፍትነና ነገር ብዘይ ዕላማ ምንባር እዩ ወይ ዕላማኻ ምርሳ እዩ። ስለዝኾነ ምእመናን ዕላማና መንግስቲ ኣምላኽ ምውራስ እዩ። ምስ ክርስቶስ ምንባር እዩ እወ። ስለዚ ነዚ ክንግንዘብ ክንርዳእ ይግባኣና። ካልእ ነገር ኩሉ ተወሳኺ እዩ። ደጊሙ ጐይታና መድሓኒና ኢየሱስ ክርስቶስ ኣብ ናይ እምባ ስብከቱ ምዕራፍ 6 ፍቕዲ 33 እንታይ ክንበል ኢና? እንታይ ክንሰቲ ኢና? እንታይ ክንክደን ኢና ኢልና ክንጭነቕ ከም ዘይግባኣና እዚ ነገር እዚ ተወሳኺ ምዃኑ ናብራ ናይ ዓለም ተወሳኺ ምዃኑ ናይ ክርስቲያን ዕላማ እዚ ዘይምዃኑ ኣብዚ ነገረና እዋን እንታይ ክንበልእ እንታይ ክንሰቲ እንታይ ክንክደን ኢልና ክንጭነቕ ከም ዘይግባኣና ቀዳምነት ክንህቦ እዚ ከም ዘይኮነ ኣብዚ መሓረሉ ከምዚ ኢሉና ነይሩ። ማቴዎስ ወንጌል ምዕራፍ 6 ፍቕዲ 33 ቅድም መንግስቲ ኣምላኽን ጽድቁን ድለዩ
እዚ ኻለ ድማ ክውሰኸልኩም እዩ ይብለና። እቲ ንበልኦ፣ እቲ ንሰትዮ፣ እቲ ንኽደኖ ተወሳኺ እዩ። ቀዳምነትና ክኸው ዝግብኦ፣ ዕላማና ክኸው ዝግብኦ፣ ቀዳምነት ክንሰርቆ ዝግብአና ግና መንግስቲ ኣምላኽን ጽድቁን ምዃኑ ንኣምላኽና ምዃኑ ኣረዲኡና እዩ። ብዙሕ ጊዜ ግን ብንስሓ ኸይንነብር፣ ምስ ኣምላኽና ብቅድስና ኸይንነብር፣ ነቲ ቀዳምነት ክንህቦ ዝግብአና መንግስቲ ኣምላኽን ጽድቁን ገዲፍና ኣብ ናይ ካልእ ናብራ እንታይ ክንበልእ፣ እንታይ ክንሰቲ፣ እንታይ ክንክደን ብምባል ብናይ ዓለም ሓሳብ ስለ ተተሓዝና ብንስሓ ክንነብር ኣይከኣልናን። ስለ ዝኾነ ሓደ ዝፍትነና ብንስሓ ኸይንነብር ዕላማና ምርሳ እዩ፣ ወይ ድማ ብዘይዕላማ ምንባር እዩ፣ ወይ ድማ ዓለም ዝተዳለዎ መንገዲ ምኻድ እዩ። ሓሳብና ከይእከብ ክብተን ብዝገብር ነገር ምውሳድ እዩ። ስለዚ ምእመናን ዕላማና ክንፈልጥ ይግባእ። ናይ ክርስቲያን ዕላማ መንግስቲ ኣምላኽ ምውራስ እዩ። ስለዚ ጐይታ ቀዳምነት ነዚ ክንሰርቕ ከም ዝግባአና ክነግረና ከሎ ቅድም መንግስቲ ኣምላኽን ጽድቁን ድለዩ፣ ካልእ ክውሰኸልኩም እዩ፣ እቲ በልእዎ፣ እቲ ሰትይዎ፣ እቲ ኽደንዎ ክወሃበኩም እዩ፣ ናይ ሰማይ ኣቦኹም ከም ዘድልየኩም ፈሊጡ ክህበኩም እዩ። ቀዳምነት ግን መንግስቲ ኣምላኽን ጽድቁን ድለዩ ብምባል ዝመሃረና። ስለዚ ብንስሓ ኸይንነብር ምእንቲ ዕላማና ክንፈልጥ ብዕላማና ክንጸንዕ ይግባአና እዩ። እቲ ተወሳኺ ነገር ድማ ክውሰኸልና እዩ። እቲ ተወሳኺ ነገር ኣይኮነን እቲ ቀዳምነት ክንሰርሖ ዝግባአና። ነዛ መልኪቱ ኣብ ማቴዎስ ወንጌል ምዕራፍ 13 ብዛዕባ ምስላ ዘርእን ዘርአን ትምህረና ኸሎ ገሊኡ ዘርኢ ኣብ መንገዲ ወደቐ ይብለና፣ ገሊኡ ዘርኢ ድማ ብዙሕ መሬት ኣብ ዘይብሉ ወደቐ ይብለና፣ ገሊኡ ዘርኢ ድማ ኣብ እሾኽ ወደቐ፣ ገሊኡ ድማ ኣብ ልሙቕ መሬት ወደቐ ብምባል ብዛዕባ እቲ ኣብ እሾኽ ዝወደቐ ዘርኢ ጐይታ ክትርጉመልና ኸሎ ማቴዎስ ወንጌል ምዕራፍ 13 ፍቕዲ 22 ከምዚ ይብል፣ እቲ ኣብ እሾኽ ዝተዘርአ ኸዓ ነዚ ቓል ዝሰምዖ እዩ፣ ነቲ ዝንገር ቃል እግዚኣብሔር ዝሰምዕ እዩ፣ ሓልዮት እዛ ዓለም እዚኣን ምእሻው ሃብትን ድና ድማ ነቲ ኸኣል ይሓንቆ፣ እቲ ቓል ፍረ ኸየ ፍሪ 30 ሚእቲ ፍረ ኸየ ፍሪ እቲ እሾኽ ይሓንቆ ይብለና። ሓልዮት እዛ ዓለም እዚኣን ምእሻው ሃብትን ድማ ነቲ ቓል ይሓንቆ ከይፈረየ እውን ይተርፍ። ናይ ንስሓ ፍረ ኸይፈርየ፣ ናይ ቅድስና ፍረ ኸይፈርየ ይተርፍ። ሓልዮት ናይ ዓለም ሃብቲ ናይ ዓለም ሓኒቑ ይሕዞ። ስለዚ ዕላማና ቀዳምነትና ክንፈልጥ ይግባአና እዩ። እቲ ናብራና እንድሕር ቀዳምነት ሂብናዮ ከየፍረና፣ ናይ ንስሓ ፍረ ከየፍረና፣ ናይ ቅድስና ፍረ ከየፍረና ንተርፍ ማለት እዩ። ነዚዩ ድማ ብዘይ ዕላማ ምንባር፣ ዕላማኻ ምርሳዕ፣ ዕላማኻ ምዝንጋዕ፣ ወይ ድማ ካብቲ ሓቀኛ ዕላማ መንግስቲ ኣምላኽ ናብ ካልእ ነገር ሕሊናና ክዘውር ከሎ ፍረ ኸም ዘይነፍሪ ብንስሓ ክንነብር ከም ዘይንኽእል ወይ ድማ ንኸይንንሳሕ ከም ንፍተን ኢና እንርኢ። ስለዚ ምእመናን ዕላማና ክንፈልጥ፣ ብዕላማና ክንጸንዕ፣ ቀዳምነትና ክንፈልጥ ይግበአና እዩ። ኣይኮነን ግን ብልማድ ከም ሰለጠና ከም ዝገጠመና ትንፋስ ከምዝደፍአና ንነብር
ብዘይፍረውን ንተርፍ ማለት ቅዱስ ጳውሎስ ሐደዋን ብዛባ አገልግሎቱ ከነገር ከሎ ብዛባ ሕይወቱ ከዛረም ከሎ አቀዳማይ ቆሮንቶስ ምዕራፍ 9 ካፍቅድ እስራኤል 5 ከሳብ እስራኤል 6 ከምዚ ይሉና ነሩ ንክርስትና ብጉያ መስሉ ትምህር ከሎ ከምዚ ይሉና ነሩ እቲ ዝቃለ ዘበለ ብሁሉ ገዛ ርእሱ መሊሁ ይዝነብር እዚያቶም ነቲ ሓላፊ አክሊል ክቅበሉ እዮም ንሕና ግን ነቲ ዘይሓልፍ ስለዚ ኣነ እጎይ ኣለኹ ንክርስትና ብጉያ መስቲሉ ይዝምህረና ዘሎ ስለዚ ኣነ እጎይ ኣለኹ ግና ኸ ከምቲ ዕላማ ዘይብሉ ኣይኮንኩን እዋጋ ኣለኹ ምስ ንፋስ ከምዝዋጋእ ግና ኣይኮንኩን ብምባል እቲ ኣብ ዓለም ዘሎ ናይ ጉያ ቅድድም ሓላፊ ኣኽሊል ንምርካብ ምዃኑ እቲ ናይ ክርስትና ጉያ ግና ነቲ ዘይሓልፍ ኣኽሊል ንምርካብ ምዃኑ ክንጐይ ኸለና ድማ ብዕላማ ክንጐይ ከምዝግብኣና ክንቃለስ ከለና ድማ ብዕላማ ክንቃለስ ከምዝግብኣና እዩ ዝነግረና ናይ ክርስቲያን ኣብዚ ዓለም ተዋሂባቶ ዘላ ዘመን ሕይወቱ ድማ ብቓልሲ ዝመልአ እዩ ስለዚ ዕላማና ፈሊጥና ኣኽሊል ሕይወት ክንቅበል ብዕላማ ክንጐይ ክንቃለስ ይግብኣና እዩ ዕላማና ድማ መንግስቲ ኣምላኽ ምውራስ እዩ መንግስቲ ኣምላኽ ምውራስ እዩ መንግስቲ ኣምላኽ ንምውራስ ድማ ብንስሓን ብስግኡን ደሙን እዩ ስለዝኾነ ምእመናን ሓደ ኸይኒ ንስሓ ዝፍትነና ብዘይ ዕላማ ብልማድ ምንባር ስለዝኾነ ዕላማና ነፂርና ብዕላማ ፀኒዕና ቀዳምነትና መንግስቱን ጽድቁን ምዃኑ ጌርና ክንጐይን ክንቃለስን ከም ዝግብኣና እዩ ቅዱስ ጳውሎስ ዝመኽረና ዘሎ እሞ ብዕላማ ክንጸንዕ ብዕላማ ክንቃለስ ንመንግስቱ ድማ ክንወርስ ናይ ኣምላኽና ቅዱስ ፈቓድ ይኹነልና ናይ ውላዲት ኣምላኽ በረኸት ረድኤት ኣይፈልየና ናይ ቅዱሳን ረድኤት ይሓግዘና ወስብሓት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።